سلام كبرات حوات كمية اللهم كلهم كل خرنعة عالم كنكم مدبيت كاتاتلو زلهم حوكم سيموني لما عن تخاني كمتي اللمود حانتي أقداسي تزولكوا فيديو حيزي مسئي زلهو لما عنتي بزعبا أب كتاما كما جيركات الزور حقتات ترافيك أب كتاما كما يمثل اندازوركو خريقكم يا مالاتيو حجي بقت أنا بخبر لكم تريو لهم زي كتم أي بستعمل ساعات حزب قالوا مالتي كم زي تخيل كم سمع خابزي كل يوم أنك تسأجان كاريخا سلام مسكونه كله تخيل كتحلف مالتي زي جبز تخيل كتخيد أبز ملك تريو لهم زيا أبزي مأكلا كريس جيرام لالو زي ملكت حج زيا أبز تحت أخاني جريت الله كابزيا بس قيد ما أبزي حليفكا دوك تبل تخيل خاني حتصير جزيه باركيرينج تقبر أي تخيل نخايب لا لازي زي حجة ختما أيو 4 كيلومتر بساعتي حجة بزي خن كي يتكلنا هول لجزية تملكت كنا نبولا الناتري والله ما أبز مريس زلو ملكت أبز زلو ملكت نقيد ميت تخيل كهات كي تخيل خا نسأجان كهت تصف تخيل خا بلا له بز حدا بزي جن نيمان كت تصف تخيل خا بلا له زي جنيا وكلنا هنستوعل الناتري والله هم تملكت زي حجة زي كي حيزلو كي يحصل زخون بزيا لاين زيا دو نبل مالتي زي صعدا بمريت زلو زغاني ستوب لاين مالتي لكأتي قيح لتشت ريا يكون أنا بز تحزول صعدا ها نريا لنا صعدا زي ما قد أجاريو زيا نريا زلنا زي أخاني إذا لتشنت زي سوريحو ما تنقطعي مالتي لو تنقال قدام نتحب مالتي زيا تنقطعي قتل يا مسولعت نخيد بقطع مالتي جي نيماني عصف أنا بزي تخيل خيدي بزي بلت يخيد مالتي صرقا زي كل جزية كتما سلازواني أب ساعات 4 أخذ زور أبزي مالتي هم قد أقارن لكم أبزي زو أسيل كاتخيد بس زلت ريوال لهم زي أنا قدام النتالن مالتي صرقا زي ناتي مالتي 4 أنقل أزي أنت هاليا صرقا ناتي مالتي أبز خان هلكم ناي باس دو مبل مالتني هجيت خيلي خيد بزي أصلال لخو صرقيانا 4 يحجبزي 30 خويدو بلن لتري والله زي 30 خوين لت صرقيا كاب 30 لعلي فقدني تمهارو سلو زلو بزخابزي هلكم ناي تمهارو ملكتاز مالتي تخيلي يخيد صرقيانا تيزلو ابستري واللهم حج قانبزي ملكت راي وخابزي زي قدينك هتريق لك هالغزي زي اتخيلات خيدني نو بزي نصقام تعصف بزي خاني تخيلوني نو زخيد نيمان زعصفن هجبزي دايركشن تنع خزد لك قدينك رئيخا خت حزول لك مالتي ابزي قدم مساخاني وكله تملكت يحبر يهول غزي هجبزين هلكم 4 خاي بلا فتنتنا 4 تغير لبزي بيچ زي قطل ياله سيمافورو تخيل يخيد مالتي مقد اقار كان هلكم زي كتما بزح ترافيك يزلو ابزخ اما قد اقارن هلكم اقار زحالفو قال انت هاليوم قسينا مسينا نحلفهم مالتي مس حلفو نخيد ابزخ لكم جزيات ريوال لهم باس زي ما قد بزي نصقام زلو ما قد باس يبلنا لبزي زي اخاني اريكم نير عند وزي اتريو زلهم زي صرغياناتي قدامنت علن مالتي زي جي بزي هلكم زناي باس زبلكم تريو لهم ابز مريت ابزي باس زبل صحف الله ابزي ريهم ناي باس تقلال لخن رقص يبلنا انا اون اطي فقدناني بزينا تخيلنا هنكيد تخيل خيدي بزي سيمافورو قديمه خريو لني سيمافورو قديمه رئه ندادو غرفو لن قيح انت حاليو قطليا انت حالي خاني قرب ندادي يهبا بتزلف فطنت يخيد مالتي اذا امريت زلو ملكتات ግን كننبو لنا برحو زي انصقام تعصفت بلالا زي اتخيلك تخيد بز حدا زله بز خاني نيمانن نتخيلكان مالتي سيمافورو قيح يزلو نصي ابزيا
ደው ብል ማለት እዩ ጻዕዳ ላይን ትሪእዎ ኣለኹም ኣብዚ ስቶፕ እዩ እዚ ንባዕሉ ክነንብቦ ኣለና ዋላ እዚ ሕጂ ንፅበብ እዚኣ እዚ ናይ መገዲ ኣጋር እዩ ትሪእዎ ዘለኹም ጻዕዳ እዩ ዘሎ እንጂ ኣብዚኣ ደው ኢልና ንፅበብ ማለት እዩ እንጂ ቀይራላ ንትኺለ ይሓልፍ ማለት እዩ እንጂ ትኺለ ይኸይድ ፅርግያ ከዓ ናይ 4 እዩ ዘሎ ማለት እዩ ሴማፎር ከዓ እዚኣ ትሪእዋ ኣለኹም ንፀጋም ምዕፃፍ ክልኩል እዩ ትብል ኣላ እዚኣ እዚኣ ዘላ ምልክት ትሪእዋ ኣለኹም ላይን እዚኣ ደው ይብል ቀያሕ ወሊዕ ኣላ ኣብ ከተማ ብጣዕሚ ትራፊክ ኣሎ ኣብ ከተማ ኣብ ሃይወይ ኣብ ከተማ ከምዝኻ ብዙሕ ነዳዲ ትጥፍእ ከመ ናብ ዝሓለፍካዮ ደው ስለ ትብል መገዲ ኣጋር ክትሕልፍ በቲ ሴማፎሮ በቲ ካልእ ማልእ ኣብ ከተማ ብጣዕሚ ኢኻ ብዙሕ ነዳዲ ትህልኽ ኣብ ሃይወይ ግን ብልዑል ማርሽት ስለ ትዝውር ፍጥነት ስለ ዘሎ ኣብኡ ወላ ሓንቲ ደው ኣይትብልን ኢኻ ኣይትጥፍእን ኢኻ ሕጂ ይኸይድ ማለት እዩ እንጂ ትኺለ ይኸይድ እዚኣ ትሪእዋ ዘለኹም እዚ ፅርግያ እዩ ቀዳምነት ይህቡን እዞም በዚ ንኣሽቱ ፅርግያታት ዝኣትዉ ቀዳምነት ይህቡን እዚኣ እንተሃልያ ኣነ ንጉስ እየ ብፅርግያ እዩ ማለት እዩ ኩሎም ንዓይ ቀዳምነት ይህቡኒ ማለት እዩ እዚ ኸ ትሪእዎ ኣለኹም መዕፀፊ ንየማን ኣሎ በዚ ይብል ኣሎ ሴማፎሮ ከዓ ንህለብዚ ቀጠልያ እዩ ዘሎ ትኺለ ይኸይድ ኣብዚ ኸዓኒ ቀዳምነት ሃብ ይብለን ኣሎ ትሪእዎ ኣለኹም እዚ ቀዳምነት ሃብ ይብለን ኣሎ መገዲ ኣጋር ኣሎ ብለን ኣሎ ኣብዚ ኣብዚኣ መፅአ ደው ይብል ማለት እዩ እዚ ጻዕዳ ኣብዚ ዘሎ ከዓ ትሪእዎ ዘለኹም ልክዕ ከምዚ ማለት እዩ ከምዚ ኣብ ገሊኡ የለን ኣብ መሬት ከምዚ ዓይነት ቅርፂ ስሉስ ኩርናዕ እንተሃልዩ ነዚ ዘይኮንካ ትርኢ ኩሉ ግዜ ከምዚ እንተሃልዩ ቀዳምነት ትህቦም ንዕኦም ከዓ ማለት እዩ እንጂ ንየማን ክዕፀፍ እየ በቃ እዚኻ ፅርግያ ከዓ ናተይ እዚኣ ትሪእዋ ኣለኹም እዚኣ ደው ኢላ ኣላ በኣ ኣነ ቀዳምነት ኣለኒ እዚ ማለት እዩ ኣብ ዘሎ ከዓ ትሪእዎ ኣለኹም እዚ ፅርግያ እዚ ምሕላፍ ይፍቀደኒ እዩ ኣብዚ ቅድመይ ሕጂ ዝሕልቲ ማኪና እንተሃልያ ወይ ክሓልፍ እንተደልየ በዚ ክሓልፍ ፍቀደኒ ከምዚ ንጣር እንተኮይኑ ማለት እዩ ሙሉእ ላይን እንተኮይኑ ግን ኣይፍቀደንን እዩ ክሰግር ኣይፍቀደኒ በዚያ ዘለኹ በዚኣ ትኺለ ጥራይ ይኸይድ ማለት እዩ ሕጂ ንህለኩም እዚ ከዓ ንሴማፎሮ ወሊዑ ሴማፎሮ እንተወሊዑ ኩሉ ግዜ ደው ክትብል ኣለካ ፅርግያ ትሪእዎ ኣለኹም እዚ ክተንብቦ ኣለካ ትኺሊ ዝኸይድ ናብዚ ንየማን ዝዕፀፍ ንብል ኣሎ ልክዕ ኣብዛ ላይን ፃዕዳ ላይን ስቶፕ ኣብ ኣመፅ ቅርብ ኢለ ደው ይብል ማለት እዩ ኣጋር ድዩ ወላ ካልእ ማልእ ይሕልፎ እጂ ትቐይራላ ትኺለ ይኸይድ ማለት እዩ ፅርግያ ናተይ እዩ ከም ዝበልኩኹም خيل جاء سيمافورو ቀይሕ ኣሎ መፅየብ እዚኣ ፃዕዳ ላይን ደው ይብል ማለት እዩ ብጣዕሚ ብዙሕ ትራፊክ ዘለዎ ከተማ ምስ ትሪእዎ ዘለኹም እንጂ ብዙሕ ጥንቃቐ እዩ ዘድልየካ ኣብ ከተማ ዝውር ከለኻ ማለት እዩ ካብቲ ብልዑል ፍጥነት ዝውሮ እዚ ብጣዕሚ ተገዳስነት ዘድልየካ እዩ እጂ ቀይራላና ብጫ ቀጠልያ ኮይና ማለት እዩ ይኸይድ ቅፅል ማለት እዩ ለኩም እዚ ኣብዚ ቁርብ ደው ምባል ፍቀድ እዩ ግን ፓርኬሪንግ ኣይፍቀድን ይብል ኣሎ ማለት እዩ ይኸይድ ፅርግያ ናይ 4 እዚ ከተማ እዩ ስቶፕ ይብል ኣሎ ትሪእዎ ኣለኹም ላይን እዛ ላዕሊ ዘላ ስቶፕ ላይን ወላ እንተዘየልያ ዘሎ ፃዕዳ ሙሉእ ስታይ እንተኮይኑ እዚ ስቶፕ እዩ ማለት እዩ ወሎ ቆብ ክነብሎ ኣለና ሙሉእ ስቶፕ ትገብር ማለት እዩ እዚ ንኩለን ትሕልፈን ብኩሉ ዘለዋ ብድሕሪኡ ትቕፅል ማለት እዩ ኣብዛ እትሪእዎ ኣለኹም ተመሃሮ ኣለዎ ኣብዚ ከባቢ ይብል ኣሎ ኣብዚ ሕጂ ቀሲልካ ብ30 ኢኻ ትኸይድ ማለት እዩ ከምዚ ተመሃሮ ገለመለ ዘለዎ መንጎ ገዛውቲ እንተኮይኑ
ب30 ኢኻ ትኸይድ ኣብዚ ማለት እዩ ኣብዚ ኸኣኒ ሰራሕተኛ ናይ ፅርግያ ኣለዉ ብለና ኣሎ ኣብዚ በቃ 30 ቀስ ኢልካ ኢኻ ትኸይድ ንየማን በዚ ይዕፀፍ ያኒ ቀዳምነት ሃብያ መጠንቀቕታ እያ ኩሉ ሰላም እዩ እንጂ ተኺለ ይኸይድ ማለት እዩ በዚ ንፀጋም ዕፀፍ እጅብዚ ያለክም ኣብዚ ምልክታት ትሪእዎ ኣለኹም እዚ ቀጠልያ ኩሉ ግዜ እዚ ንሃይወይ መእተዊ ቦታ ማለት እዩ ትሪእዎ ኣለኹም ኣብዚ እዚኣ ናይ ፀጋም መዕፀፊት እያ እዚኣ ናይ የማን መዕፀፊት እያ ማለት እዩ ሴማፎሮ ተቐይሩሎ ናብ ቀጠልያ ተኺለ ይኸይድ ማለት እዩ በዚ ኣብዚ መገዲ ሳይክልን መገዲ ኣጋርካ ፃዕዳ ኩሉ ርኤት ተኸታቲለ ኸይድ ማለት እዩ ኣብዚ ከዓኒ ናይ ባስ ትሪእዎ ኣለኹም እዚ ናይ ባስ ደው መበሊ እዚ እዚ ፃዕዳ ላይን ትሪእዎ ዘለኹም ኣብዚ ናይ ባስ ኣብዚ ደው ምባል ኣይፍቀድን እዩ እዚ ፓርኬር ምግባር ከዓ ኣይፍቀድን ይብል ኣሎ ከም ፃዕዳ እንተዘይብሉ ከምዚ ጨረት ወይ ብጫ ገለ እንተኮይኑ ግን ከም ሰብ ክተውርድ ወይ ገለ ደው ክትብል ፍቀደካ እዩ ማለት እዩ ንኸይድ እዚኻ ትሪእዎ ዘለኹም ናብዚ ክትዕፀፍ ትኽእል ኢኻ ይብል ኣሎ ንፀጋም ኣለኩም ኣብዚ ንፀጋም ትዕፀፍ በዛዓ ትኺልካ ትኸይድ ይብል ኣሎ ማለት እዩ ምስ ተኺለ ኸይድ መገዲ ኣጋር ኣሎ ኣብዚ ኩሉ ከባቢ ሪኦ እዚ ከዓ ንህለኩም ፓርኬሪንግ ኣይፍቀድን እዩ ንግዚኡ ደው መበሊ ግን ፍቀድ ይብል ኣሎ እዚ ይኸይድ ይቕፅል እዚ ንሱ እዩ ማለት እዩ ከምኡ በዚ ተኺለ ይኸይድ ኩሉ ግዜ እዚ ናይ ከተማ 40 እዩ ከምዚ ኖርማል እንተኮይኑ ኣብ ገዛውቲ ትጥወ እንተሃሊኻ ግን 30 እዩ ኩሉ ግዜ ማለት እዩ ሃለኩም ተምሃሮ ኣለዉ ፍጥነት 30 እዩ ብዛዕባ ሓርጎፅ ዘብል ኣሎ ኣብዚ ቀሲልካ ትኸይድ ማለት እዩ እዚ ከዓ ሓርጎፅ ዘብል ከምዚ ሓባት ፅርግያ ኣሎ ብል ኣሎ እዚ ሕጂ በዚ ይኸይድ ማለት እዩ በዚ ተኺለ ኸይድ ፅርግያ ናይ 40 ኩሉ ግዜ እዚ ሴማፎሮ መፂሎ ጅኻ ቀይሕ ኣብዚኣ ላይን እዚኣ ደው ይብል ማለት እዩ ሴማፎሮ ቀዳምነት ይሂቦ ሳብሱ ዝቀይር ደው ይብል ማለት እዩ ሴማፎሮ ናብ ብጫ ቀይር እንታይ ኢላ ሬድ ክኸውን ኣለኒ ብድሕሪኡ ናብ ቀጠልያ ስለትመፅእ ሬድ ኮይነ ፀንሕ ማለት እዩ እጂ ሬድ ኮይነ በተጊለ ኸይድ ማለት እዩ ናተይ ቀጠልያ እንተኮይኑ ናቶም ንመገዲ ኣጋር ቀይሕ እዩ ዝህቦም ኩሉ ግዜ ሕጂ ብዚ ቀዳምነት ኣለና ኣነ ማለት እዩ ቀጠልያ ላ ተኺለ ዳይረክት ይኣቱ ማለት እዩ እዚኣ ኣብዚኣ ትሪእዋ ኣለኹም እዚኣ ሕጂ ኣነ በዚ መፅአ ተኺለ ናብዚ ክዕፀፍ እንተኮይነ ንፀጋም እዚ ሕጊ የማን እዩ እዚ ማለት እዩ ትሪእዎም ኣለኹም እዚኦም በዚ የማነይ ዘለዉ ንዓይ በዚ የማነይ በዚ ዝመፁ ዘለዉ ቀዳምነት ይሂቦም ኣነ ብዚኣ መፅአ ደው ይብል ኣብዚኣ ማለት እዩ እዚኦም በዚ ዝመፁ ከዓ ንልክዕ እዞም በዚ ዘለዉ የማናቶም ስለዝኾኑ ነዚኦም ሕሊፎም እዚኦም ምስ ሓለፉ በዚኣ ብሎም ናብዚኣ ጥወዩ ኣብዚኣ ከዓኒ ኣነ በዚኣ መፅአ ነዚኦም ብየማን ዝመፁ ምስ ሕለፍኩ በዚኣ ኣቢለ ይጥወ ማለት እዩ እዚኣ ብጣዕሚ ገዳሲት እያ ከነስተውዕለላ ኣለና ትሪእዎ ኣለኹም ምልክት ጌርካ ኣብዚኣ ላይ ትፀንሕ ማለት እዩ እዚኣ ኩሎም ምስ ሓለፉ ሸተት ኢልካ በዚኣ ትኸይድ ትጥወ ማለት እዩ ሕጂ እዚ ቀዳምነት ፅርግያ ንዓኻ ብለኒ ኣሎ ባስ ከዓ ኣላ ኣብዚ እዚ ሓርጎፅ ፅርግያ ኣሎ ኣብዚ ይብለኒ ኣሎ ልክዕ ሕጂ በዚኣ ናይ የማን ፅርግያ ሒዘ ኣለኹ ኣብዚ ማለት እዩ በዚ ትኽ ዝበለት ከዓኒ በዚ ትኸይድ ኣላኒ ነው ትሪእዎ ኣለኹም እዚ ግሪን ኣሎ ኩሉ ጫና እዚ ኣቢለ ዕፀፍ ማለት እዩ ንየማን ኩሉ ግዜ ከባቢየ እንዳረኣኹ ኸይድ መዕፀፍ ኣሎ ተኺለ ኸይድ ኣነ ግን ንኸዓኒ ንፀጋም መዕፀፍ ኣሎ ተኺልካ መኸይድ በዚ ናይ ትኽን ናይ የማንን ማለት እዩ ቀይሕ ወሊዕ ኣሎ ሴማፎሮ ኣጋር ኣለዉ እዚኣ
ደው ኢለ ብዛ ማዕረ ላይን ይሕልፎም ኩሎም ማለት እዩ ሴማፎሮ ጥራይ እየ ዝርኢ ኣነ ብዚ ማለት እዩ ኣብዚ ሓደ ሓደ ግዜ ወላ ቀይሕ ከሎ በዚ ክኣትዉ ክእሉ እዮም ቀጠልያ ከሎ በዚ ክኣትዉ ክእሉ እዮም ኣጋር ኣነ ኩሉ ከባቢየ ተኸታቲለ ሳይክል ተኸታቲለ ክርኢ ኣለኒ ሕጂ ብዚኣ ትሪእዋ ዘለኹም እዚ ናይ ሳይክል እዚ ፃዕዳ ፃዕዳ እዚ ዓይቢ ፃዕዳ ናይ ኣጋሪ ዝሕልፍ ኢልካ ዘሎ እዚ ከዓኒ እዚ ናእሽቱ ፃዕዳ ፃዕዳ ናይ ሳይክል እዩ ማለት እዩ እንጂ ቀጠልያ ኮይኑሎ ትኺል ይኸይድ ማለት እዩ እዚ ልክዕ ሕጂ ከዓኒ ብዚ ከዓኒ ቀይሕ ሴማፎሮ መፅኢ ኣሎ ኩሉ ተመሳሳሊ ፅርግያ ትሪእዎ ኣለኹም እዚ ምልክት እዚ ንፀጋም መፀፊ ዝተኺልካ ትኸይድ በዚ ንየማንን ትኺልካ ምኸድን ማለት እዩ ዝበልኩኹም ቀዲምካ ኔው ከለካ ክተላልዮ ኣለካ ዓይናይ ላይን ክትሕዛ ኣለካ ትኺልካ ድኻ ክትከይድ ንፀጋም ድኻ ንየማን ኔው ከለካ ወሲንካ ክትመፅእ ኣለካ ኣብዚ ናይ 0 ሰዓት ኣብዚ ምስ በፃሕካ ናብዚ ትኸይድካ ሓደጋ ተኣቱ ማለት እዩ ሓደጋ ክትገብር ካብዚ ኣብ ናይ 0 ሰዓት ኣብዚ ሕጂ በዚ ትኺሎም መፅኦም ንስኻ ካብዚ ክጥወ በዚ እንተሓሲብካ እዚ ጌጋ እዩ ጌጋ እንተጌርካ ኣብ ኔው ቦታኻ ከይሓስካ እንተመፂኻ በዚኣ ከምታ ዝተጋገኻያ ትኽኢልካ ክትቅፅል ኣለካ ንቅድሚት ቅድሚት ኔው ከድካ ብድሕሪኡ ተኸሊልካ ትምለስ ማለት እዩ ሪእዎ ኣለኹም እንጂ ተወሊዕ ኣላ ቀጠልያ ይቅፅል ትኽኢል ይኸይድ ማለት እዩ ኣብዚ ከዓኒ ፅርግያ ዝዕሪ ብዙሓት ንህለውኹም ኣብዚ ኸ ናይ ባስ ኣብዚ ናይ ባስ ንህለኩም ሕጂ ብዚ ትሪእዎ ኣለኹም ክልተ ፅርግያ ዝነበራ ናብ ሓደ ይፅምበር ኣለዋ ብላሉ ፅርግያ ዝዕሪ ስለ ዘለዉ በፀጋም እታ ፅርግያ ዓፂዮማ ናብ ሓንቲ ፀምቢሮማ ኣለዉ ማለት እዩ እዚኣ 30 ይብል ኣሎ ፍጥነት ካብ ትሪእዎ ኣለኹም ፅርግያ ይዕሪ ስለ ዘለዎ እዚ ተዓፅያ ስለ ዘላ እዚኣ ናብዚ ሓዊሶማ ሕጂ በዚኣ ትኽኢልካ ትኸይድ ማለት እዩ ሕጂ ብትሪእዎ ኣለኹም ንየማን መዕፀፊት ኣላ ሓንቲ በዚ ትኽኢላ ትኸይድ ኣላ ኣብዚ ከዓኒ ክቢ ንሃለኩም ክቢ መፂእ ኣሎ ኣብዚ ክቢ ምስ ቀረብካ ኩሉ ግዜ እዚ ምልክት እዩ በዚ ፀጋም ዝመፁ ኩሉ ግዜ ቀዳምነት ክትቦም ኣለካ ኣብዚ ደው ክትብል ኣለካ እዚ መጠንቀቕታ እዩ ትሪያንግል ኣብዚ ትሪያንግል ካብዚ መሬት ንሃለኩም እንጂ እምዚኣ ንየማን ክዕፀ ስለዘለኩም ናይ የማን ምልክት ገይረ ንየማን ከይድ በዚኣ ኣብዚ ናይ ፅርግያ ዝዕሪ ገለ ኣለዉ ተጠንቂቐ ይኸይድ ማለት እዩ መገዲ ኣጋር ኣሎ ፅርግያ ናተይ ቀዳምነት ኣለኒ ኩሉ ሰላም እዩ ናይ ባስ ኣሎ እዚ ትኽኢለ ኸይድ ኩሉ እቲ ምልክታት ተመሳሳሊ ትሪእዎ ኣለኹም ይደጋገም ኣሎ ዳርጋ ኩሉ እዚ ሓንቲ ግዜ እንተሒዝካዮ እቲ ምልክታት እቲ ሕጊ ትራፊክ እንተሒዝካዮ ሓንቲ ግዜ መገዲ ኣጋሪ እዚ ትሪእዎ ዘለኹም ከባቢኻ ኩሉ ክትርኢ ኣለካ ሰብ ይመፁ እንተሃልዮም ደው ኢልካ ትሕልፎም ሽዑ ንስኻ ትሓልፍ ማለት እዩ ናይ 4ይ ፅርግያ ሕጂ ትኽኢልካ ትኸይድ በዚ ሕጂ ብዝለዓል ዘሎ ምልክታት ከዓ ንክተንብቦ ኣለካ ፈለማ ናበይ ክትከይድ ምዃንካ ትውስን ፀጋም ድኻ ትኽኢልካ ድኻ ንየማን በዚ ሽዑ እቲ ምልክታት ኣስማት ኣብዚ ንህለኩም ትሪእዎ ኣለኹም ናብ ሃይወይ ክትኣቱ እንተደሊኻ ኣብዚ ቀጠልያ ንህለኩም ኣብ ዝለዓሊ ስማት ናይ ጎደና ኣሎ ኣብዚ ማእኸል ከተማ ከምዚ ናብ ሕክምና ድዩ ሱፐርማርኬት ገለ እንተኮይኑ ከዓ ኣስማት ናይዚ ከተማ ናይ ትካላት ገለመለ እዚ ማለት እዩ እዚ ብፃዕዳ ዘሎ ብዝለዓል ትሪእዎ ኣለኹም እዚ እዚ እንጂ ኣነ ፀጋም ሒዘ ኣለኹ ምልክት ትገብር ናይ ፀጋም ሒዘ ብዚኣ ፍራቻ ገብር ንፀጋም ሴማፎሮ ከዓኒ ክሳብ ዝቕየረለይ ይፅበዮ ማለት እዩ እዚኣ ሪኢኹም በዚኣ ክትፀፍ ከለኻ በቃ እዚ ትሪእዎ ኣለኹም ኣብ ርሑቕ ሮንዴል ክፀንሓካ ይብለን ኣሎ እዚ ኣጠንቃቂ እዩ ካብ ርሑቕ እዩ ዝሕብረካ እቲ ምልክታት ብዝተኸኣለ ክተለልዮ ኣለካ ኔው ከሎ ትሪእዎ ኣለኹም ሕጂ ብዚ ኣብዚ ቅድመኻ ሮንዴል ኣሎ ብላሎ ሕጂ ኸዚ ኔው ከሎ ጠንቂቑኒ ሕጂ ከዓኒ ኣብ ፀኒሑ ማለት እዩ እዚኣ ትሪእዋ ዘለኹም ምልክት ከዓኒ ፅርግያ ዝዕሪ ወይ ገለገለ ስለ ዘለዉ ዝተዓፀ ፅርግያ ኣሎ እዚኣ ምልክት እዚኣ በዚ ተጠወ ብላሎ ናብዚ ጥራይኻ ክትከይድ ትኽእል ናብኡ ዓፅዮም ኣለዉ ብላሎ እዚ ማለት
እዚኣ ቀዳምነት ይህቦ ብፀጋም ንዝመፀ ብዛ ክቢ ኣብዛ ጆራ ድሕሪኡ ተኺለ ይኸይድ ማለት ኢና ኣብዚ እዚ ምልክት እዚ ኒው ከለና ክነንብቦ ኣለና ትሪእዎ ኣለኹም ዳይሬክሽንና ናበይ ኢና ክንከይድ ክንውስን ኣለና እዚ ናብ ሃይወይ ዲና ደሊና ወላ ናበይ ከዓ ንብዚ ክንሪኦ ኣለና ኩሉ ማለት እዩ እዚ ርኢና በቲ ዘድልየና ንኸይድ ሴማፎሮ ከዓ ደው ንብል ማለት እዩ ቀይሕ እንተሃልዩ እዚ ላይን ትሪእዎ ኣለኹም ፃዕዳ ላይን ኣብዛ ፃዕዳ ላይን ደው ንብል እዚኣ ጌርና ማለት እዩ እንጂ ቀጠልያ ተቀይሩ ኣሎ ቀፅል ማለት እዩ እንጂ ሳይክል ኣጋር ፅበይኒ ማለት እዩ ቀጠልያ እንተሃልዩ ግን ክሕልዎም ኣለና ንኩሉ ግዜ በዓ ኮይኑ ሎ ፅርግያ ማለት እዩ እዚ ምልክታት ኣብ ንህለኩም ናበይ እየ ዝደሊ ዘለኹ ኣነ ክሪኦ ኣለኒ ማለት እዩ ሃይወይ እንተደልየ በዚ ንህለኩም ሳክታ ኣስማት ናይ ውሽጢ ከተማ እንተኮይና ከዓኒ እዚን ማለት እዩ ናይ ፀጋም ተኺልካ ገለብዚ ማለት እዩ እዚ ቀጠልያ ኮይና ሃልያ ኣለቃ ከላ ዳይሬክት ይኸይድ ማለት እዩ ኣብዚ ከዓኒ ናይ ነዳዲ ንህለኩም ነዳዲ ክትመልእ እንተደሊኻ ባስ ጅብዚ ናይ ባስ ኣብዚ ንህለካ ንመገዲ ኣጋር ከዓኒ እዚ ማለት እዩ ፍጥነት እዚ 40 ብል ኣሎ ማለት እዩ እዚ 40 እዚ ንየማን መዕፀፊ በዚ ኣብዚ ከዓ ንህለኩም እዚ ቀጠልያ ኣብ ላዕሊ ዘሎ እዚ ናብ ሃይወይ ማለት እዩ ናብ ሃይወይ ዝወስድ መገዲ እዩ እዚ ንህለኩም ኣብ ዝሕብር ናብ ሃይወይ ቀጠልያ ናብ ሃይወይ እቲ ኖርማል ከምዚ ፃዕዳ ከዓኒ ኣብቲ ውሽጢ ከተማ ማለት እዩ ናበይ ከም ንደሊ ወሲና ነቲ ምልክታት ክንክተሎ ኣለና ማለት እዩ እዚ ናይ ሃይወይ ትሪእዎ ኣለኹም ኩሉ E6 E20 ገለመለመለ ኣሎ እዚ ኩሉ ናይ ናብ ዓበይቲ ከተማታት ዝወስድ ካብ ሃገር ናብ ሃገር ዘሰጋግር ሃይወይ ማለት